ምድሪ ባኻ ዘኒቡ ትምኒተይ ጽዕንቶ ነንበይኑ ኮይኑ ዕጫይ እናበልካ ከይመረጽካ ብኹሉ ትፍተን ከይነኣስካ። ብሓንቲ ለይቲ ትንፋስካ እናዓለበ ፈውስካ ባባኻ እናተኾነ ንዓስኻ ውዒልካ ብኣፍ ጾምካ ንነብስኻ ገኒርካ ጌና ኣይቀበጽካን ዝበሃል ነገር ልቢ ኣይገጸጸካን ካብ። ወገነይ ኣነ ደኣ እሞ፣ ወገነይ ኣነ ደኣ እሞ፣ ቅልጽመይ ክሕብጥ የዕቢረ ሕልና፣ ጁባይ ክመልእ ተላፊነ ምስ ጓና፣ ንሓቂ ደፊነ ኣብ ውሽጠይ ክሃድም ንነብሰይ እኳ ኣይኮንኩን ትረፍ ንዓኻ ክኸውን። በዓል ክልተ መኣዲ ዘይዘክር ክውስን ናብቲ ገፊሕ ዓለም ማልፊየ መኣዝን፣ ምስቲ ሓደ ሰሙን ምስቲ ሓደ ወርሒ ግን ኣይጥዑይ ኣይጽሉል እንሆ ይዛወር። ኣነ ምስሉይ ኣነ ብሓሶት ዝነብር ዘየከን ኣጋጣሚ ንዓኻ ዝዝክር እምበር ከምቲ ሓቂ ደኣ ካልእ እንድዩ ነይሩ። ግን ወዲ ሰብ ከምኡ እዩ ንነብሱ እንተፈትዩ። እንታይ እሞ ወገነይ፣ እንታይ እሞ ወገነይ፣ ኣይ ኣፍ ኮይነ ወጻዕጻዕ ክነግር ኣይጸግዒ ኮይነ ከውጻካ ካብ ሽግር። ሓዲግና በቃ ዞም ዘርዘሮም ከምኡ ኮይነ ኣለኹ ተሪፈ ሕሙማን። እምበር ቃንዛኻ ህልታኻ እንታይ ተጋደለ ነይረ እንዲየ ፈቲነ እንዲየ ኩሉ። ግን እናፈለጠ ዘጸቀነ ነቒሕካ ከም ዘይተተስኦ ከምኡ ደኣ ኮይነ እምበር ሕልናይ ቀቢረዮ። ፍታሕን ሰላምን ካብ ፈጣሪ እናበልኩ ዝኽእሎ ከይገብር ነብሰይ የዕሸኹ። ንዘለዎን ዘለንን መሊሰ ከይስእን ስለ ሓቂ ምዝራብ ድፍረት ከኣ ኣይስእን። እምበር ወገነይ ኣነስ ኣነ እንተዝነብዕ ብዘለኹዎን ዘለንን ሕሉፈይ እንተዘይርስዕ። እወ ወገነይ ኣነስ ኣነ እንተዝነብዕ ቃንዛኻ የሕሚሙኒ ምሳኻ እንተዝነብዕ። እንተዘማዛዝን እንተዝሓስብ ንጽባሕ እንተዝብገስ እንተዘናኒ ፍታሕ። እዚ ዘሎ ንኽእለ ግዜ ዝወሰደ እቲ ዝድለ መሬት ፍሒርካ ኣይምተሳእነን። ግን ወገነይ ዘለኹዎን ዘለንን ከይስእን ስለ ሓቂ ምዝራብ ድፍረት ከኣ ኣይስእን። እወ ወገነይ ንዘለኹዎን ዘለንን ከይስእን ስለ ሓቂ ምዝራብ ድፍረት ከኣ ኣይስእን። የቐንየለይ። ሕጂ ኸዓ ካብ ደገ ካብ ህዝቢ ዝመፀ ንኹሉ እዩ እዚ። ሓባራዊ እዩ እዚ። ሱዳናዊ፣ ኢትዮጵያዊ፣ ኤርትራዊ፣ ሶማላዊ ንኹሉ ንሕክመሉ ኣለና። ይሕከም ከኣ ኣሎ። ካልእ ማለት ክመፅእ ዝኽእል ኢልካ ስነ ፅባቐ ዘይሕተት ወዲ ሰብ የለን። ኣብ ሕጊ ቦታ ምስ ኣተወ ክሕተት እዩ። ኣይምልከተካን እዩ። ነብስኻ ጥራሕ ብኸመይ መንገዲ ተውፅእ ካብዚ ቦታ ግበር። መወዳእታ ሕጂ ምሕማቕ የለን፣ ኣይንተርፍን ኢና። ንሕና ንደልዮ እብለኩም ኣለኹ። ኤውሮጳ ትፈልጠና እያ። ኤርትራውያን ከማን ኣሕዋትና ይፈልጡና እዮም። ናይ መወዳእታ እዚ ገይሮም ንዓና ከውፅኡና እንድሕር ኮይኖም ካብ ሽግር እዚ መርሓባ። እንድሕር ከውፅኡና ዘይክእሉ እንድሕር ኮይኖም ግን ድሕሪ ምቕጥቃጥ፣ ድሕሪ ሞት እንታይ ክመፀካ ትፅበ ኣለኻ? ድሕሪ እዚ ምሕዳር እንታይ ክመፀካ ትፅበ ኣለኻ? እቲ ሞት ዝበሃል በፂሕካዮ ኢኻ፣ ትንፋስካዮ ዘይከድድ ናብ ኣምላኽ። እቶም ዝኸዱ መንገዲ ሰማይ የዋርሶም፣ እቶም ዝተሃርሙ ዝተሰበሩ ኣሕዋትና ኸዓ ኣምላኽ ይፀግነሎም። ንዓና ኸዓ ፅንዓት ይሃበና። ፅንዓት ንዓና ጥራሕ ይደሊ። ወዲና ኣነ ስለ ኤርትራዊ ተሰሚዕኒ እየ ዝዛረብ ዘለኹ። ናይ ካልእ ኣይውክለኒ። ወዲና ኣሎ። እንታይ ይብል ኣሎ? ሰሚዐዮ ነዲሩ ክዛረብ ብዓውታ፣ ሓፍቱ ተኾርምያ ዓለም ጸልሚታታ። ይብል ኣሎ በጃኹም ርድኡኒ፣ ካብዚ ድቕድቕ ጸላም ሓደራ ኣውጹኒ። ይብል ኣሎ ንጠፍእ ኣለና ጎዲሉ ቁጽርና፣ ኣእምሮ ደምዚዙ ቆሲሉ ኣካልና። ይብል ኣሎ ቀኒኤ ብኻሊእ ዜጋታት፣ እሶም ዋና ኣለዎም ኣነ ግን ኣብ ከርተት። ይብል ኣሎ ኣይትፈላለዩ፣ ኩሉ ኣወጊድኩም ንዓና ረኣዩ። ይብል ኣሎ ድምጺ እባ ኩኑኒ፣ ካልእ ኣይደልን እየ ንሳ ትኣኽለኒ። እወ ይብል ኣሎ ድምጺ እባ ኩኑኒ፣ ካልእ ኣይደልን እየ ንሳ ትኣኽለኒ። ይብለና ኣሎ ትውት ሕዝቢ የብልናን ካልእ ካብኡ ዝዓቢ። On behalf of all Eritreans around the world, I am speaking of the refugees who are suffering and being killed in Libya. The United Nations High Commissioner for Refugees has defined the right treatment for all global refugees. As an Eritrean refugee, I beg every Eritrean to insist that the UNHCR listen to our voice and take action as soon as possible. The horrible treatment and murder in Libya has to stop. United, we plead for the intervention for this urgent situation. Thank you.